للبنا سلام كبرات سمعتنا مدبكم مدب نلبونا لومي بزعبة حدا أب حبرة سبنا السورنا سددز متزلو نبزحات زساقين حدار دما فتنا زود غنزلو قدايا كما رستيال علا نابخم نمبالو تدالي زلا نسو دما قفحفح ورعتن دحري زلو سعبينات دهسي سالا نختكتاتلونا نعدمكم عدلاويت مدب فيروز موسيم سفيد القبريوتينا سناي مكتتال مدب كولاد كتما ويسميات كجبر كعبي كمرعون كدرعون عمودات ودما نبعد خلاتنا زخونت موت مقاش بهريون بهلاون مسرحيم يخون بر أبتي كنحقو صلي الناس جبرنا وراي كبع منان ميزاننا نوزيو نابور الدرن تمكحتن كغير نكلو زسعبو سعبينات انتا يمثل دحرتي تقعيتن سعسعيتن زلو حدور كسلغة انتا يوم قداماي اتقود طباو عنوات مبزحتو اقزي قفحتو وريات بلقاحن عدان زكاير كوينينا نرغبهم حدا مرعوي وي ولادي كاب عقمن لعلى زغونه هوتيلات كحز بركز زبول مكاين ككاره كمون كمتن لعلي نسب كنهرأي اللوم يلوم البي زي بلو اخلاماي بمدلاو كحلفوا ينزفتنون እዚ ድማ ካብ ብዙሓት ሰባት ብምልቃሕ ነታ ሓንቲ መዓልቲ ኣብ ሂወቶም እውን ነቢሮሞ ዘይፈልጡ ሂወት ብምግባር ይሕልፍዎም ቁጠባዊ ዕንወት ክንብል ከለና ሓደ ስድራ ቤት ወይ ሓደ ውልቀ ሰብ ንዓመታት ዝለፍዓሉ ዝደለቦን ዘማዕበሎን ሃብቲ ንሓንቲ መዓልቲ ንትርኢት ተባሂሉ ክውዳእ ከሎ ማለት እዩ ንኣብነት ሓደ መርዓዊ ንሓሙሽተ ዓመት ዝሰራሓሉን ዝቆጠበሉን ገንዘብ ኣብ ውሽጢ 5 ሰዓታት ዳስ ይውድኦም እዚ ዕንወት ዝበሃለሉ ምክንያት እቲ ገንዘብ ናብ ዘፍሪ ወፍሪ كم بيت نقدي ويتمرت على كند زوعل نبزيت تبازح وصايتات كم مجبي مستن جيس انت لزفت السيوم دحرت وراي اتسب بادو كينو دماي تعرف اتزخاف اجن اتناي عدا سنسلتيوم السنسلت بخمي يجمر قداماي عامها زي فقدو وراين مكبار كابسب وي كابانك ملقح مبزحتو اوان ازلغ حزي كابتسب كخفلو زغل عامن العليوم قال اي اتوراي مستودم اتعداك خفلي جمر اتمر عاوت ويتهم ولدي تعدانا مخفال كبلو كاب مسارتها ونابراهم كم مجبي كاب كراي غزا كاب تعنا كغدادلو يجمرون اذا دما نابت اميتن حرق انني مرح بس دما اب نابراتهم مرعز قبر صدراون قرجتي فتر سالساي نتقدمي عدان مخفال كالاي عدا ملك احيوم ازيد سنسلت زبهال كاب حدا تلقيحكا ان حدا مخفال كاب كالا تلقيحكا نتقدمي معصاو از مسرح زي نعمتات قصلي خل بز دما ቁጠባው ሃስያት ራይ ዘይኮነ ንኹሉ ሃስያታት ቁልዓት ክገብር ዘለዎ ተኽእሎ ኣዝዩ ልዑል እዩ
سمعتنا اسك حسب نبلو حدش نابراز مسرت مرعوتي ابكند نابرون بسلامن بفقرن زجمرو اتقدماي ناي مرعا معلتهم كابكستوس تلقحكو ገንዘብ ሎምዶ ጽባሕ ይመጸን ብዝብል ስክፍ ታይም ዝጅምርዎም እቲ ብሰንኪ ዕዳዝ መጽእ ጭንቀት ኣሞንጎ ሰብ ሓዳር ዘይምርድዳ ይፈጥር ባእሲ ይወልድ ኣብ መወዳእቱ ድማ ናብ ምፍልላይ ይበጽሕ እዚ ትዕንወት እቲ ውራይ ሓሊፍ እዮም እቶም ኣጋይሽ በሊዖም ከይዶም እዮም እቲ ዝተረፈ ግን ዓብይ ናይ ቁጠባን ናይ ስነ ኣእምሮን ጾርዮም ስለዚ ክቡራት ሰማዕትና ቁጠባዊ ዕንወት ማለት ንሓደ መዓልቲ ንሰባት ንምሕጓስ ንመላእ ዕድሜኻ ኣብ ጸገም ምእታው ማለት እዩ ናይ ዕዳ ሰንሰለት ድማ ካብታ መዓልት መርዓ ጀሚርካ ንዓመታት ትጎቶ ሓጺን እዮም ካልኣይ ስነ ኣምራዊ ጸቕጠን ዘይመረግጋን ገፋሕፋሕ ውርያት ንውሽጣዊ ሰላም ሰብ ይዘርጎዩም እቲ ሰባት እንታይ ክብሉን እዮም ዝብል ስግኣት ንሰብ ካብ ዓቕሙን ላዕሊ ክጭነቕ ይገብሮም ድሕሪ ውራይ ዘሎ ባዶነትን እቲ ዝተገብረ ውፅኢታትን ምስቲ ዘሎ ኣታዊ ከወዳደርን ከሎ ኣብ ውሽጢ ስድራ ቤት ዘይምትእምማን ይፈጥር ስለምንታይ ዝኽሉ ወፃኢ ጌርና ዝብል ሕቶ ናብ ባእስን ምውቃስን ድማ ይቕየር ውራይ ናይ ሓጎስ መዓልቲ ክኸውን እዩ ዝግባእ ነይሩ ሕጂ ግን ሰብ ውራይ ካብቲ ሓጎስ ንላዕሊ እቲ ነገራት ኣይጎድሉ ሰብ ከይሓምየኒ ዕድመ ከይበላሽው ዝብል ጭንቀት ይዕብልሎም እቲ ዝኸፍአ ድማ እዚ ጸቕጢ እዚ ኣብ መንጎ ሰብ ሓዳር ወይ ኣብ መንጎ ወለድን ደቅን ከቢድ ባእሲ ይፈጥር ገንዘብ ካብያ ኣንፂካ እዚ ኩሉ ትገብር ወይ ካብ ሰብና ኣሕሲርካና ዝብሉ ክትዓት እቲ ክህሉ ዝግብኦ ስድራ ቤታዊ ፍቕሪ ኣብ ምልክት ሕቶ የእትዎም ብዙሓት ሰብ ሓዳር ኣብ መጀመርታ ዓመት ናብረኦም ብምኽንያት ዝገበርዎ ልዑል ዓቐን ወጻኢታት ናብ ምፍልላይ ድማ ይበጽሑም ብዙሕ እዋን ኣብ መርዓታት ወይ ውራያት ብሓፈሻ እቶም ሰብ ውራይ ሸሊሞም ጽቡቕ ተኸዲኖም ክንሪኦም ከለና ኣዝዮም ሕጉሳት እዮም ንብል ንኸውን እቲ ሓቂ ግን መብዛሕትኡ እዋን ካብዚ ዝተፈለየ እዩ ድሕሪ ፍሽኽታን ምልኩዕ ኣከዳድናን ዝተሓብአ ምስጢራት እልቢ የብሉን ሓደ ሰብ ካብ ዓቕሙን ላዕሊ ክገብር ምዝጋደል ኣእምርኡ ኣብ ትሕቲ ከቢድ ጸቕጢ ይወድቕ እቲ ሰባት እንታይ ክብሉን እዮም ዝብል ፍርሒ እቲ ዝዓበየ ናይ ጭንቀት ምንጪ እዮም እቲ ውራይ እንተተበላሽኸ እቲ መግቢ እንተሓፂሩኸ ሰባት ካብ ናይ እከለ ውራይ ኣሕሲሮም ተረኣዩንኸ እዚኣቶም ኩሎም ሰላም ዝኸሉ ሕቶታት እዮም በዓል ውራይ ቅድሚ እቲ መዓልቲ ምብፅሑ ንኣዋርሕ ዝኸውን ድቃስ ይስእን መግቢ ይጸልእ ኣብ ከቢድ ወጥር ድማ ይነብር እቲ ሓጎስ ክኸውን ዝግብኦ ኣጋጣሚ ናብ ፈተና ተቐይሩ ሰላም ኣእምሮ ይኸልብ እቲ ካልኣይን ዝኸፍአን ድማ ናይ ስድራ ቤት ባእሲ እዩ እዚ ምግፍፋሕ ውራያት ኣብ መንጎ ሰብ ሓዳርን ቤተሰብን ዓቢ ምክፍፋል ይፈጥር ሓደ ካብኡ እምበኣር ኣብ መንጎ መርዓውቲ እቲ መርዓዊ ብዓቕምና ንግበር ክብል እንከሎ እታ መርዓት ድማ መርዓይ ሓንሳብ እዩ ክደምቕ ኣለዎ ክትብል ትኽእል ወይ ድማ ብኣንጻሩ እዚ ናይ ኣተሓሳስባ ፍልልይ ድማ ናብ ጽልኢ ጸርፍን ምፍርራሕን ይቕየር ገለ መርዓውቲ ገና ናብራ ከይጀመሩ ብሰንኪ ወጻኢታት መርዓ ክበኣሱ ይጅምሩ
ካልኣይ ኣብ መንጎ ወለድን ደቅን ወለዲ ዓሞም ዘይፍቅዶ ውራይ ክገብሩ ምስ ዝግደዱ ወይ ድማ ደቆም ዘይኮነ ክገብሩሎም ዝሓቱ ኣብ መንጎኦም ዘሎ ፍቕሪ ዝሕል ንዓና ከተሕስሩና ትደልዩ ኣለኹም ዝብል ወቐሳ ነዊሕ ዓመታት ዘይሓዊ በሰላ ይገድፍ ድሕሪ ውራይ ዝመጽእ ባእሲም እቲ ዳስ ምስ ፈረሰ እቲ ዕዳግ ክኽፈል ምስ ጀመረ እቲ ናይ ምውቃስ መድረኽ ይጅምር ንስኺኻ እዚ ኩሉ ኣዚዝካ ንስኺኺ እዚ ኩሉ ሰብ ዓዲምኪ እናተባሃሉ ንሓደ ሕዶም ይወቃቐሱ እቲ ናይ መጀመርታ ናይ ሓዳር ዓመት ብፍቕሪ ክሕለፍ ብኦ ብባእስን ብጭንቀትን ይሓልፍ ዝኾነ ውራይ ክንገብር ከለና ቅድሚ ኩሉ ሰላም ኣእምሮናን ሰላም ስድራ ቤትናን ክቅድም ዘለዎም ሰባት ዝበሉ ይበሉ ንሳቶም ሓንቲ መዓልት በሊዖም ክኸድዮም ንሕና ግን ምስ ስድራ ቤትናን ምስ ትሕልናናን ኢና ነብር ስለዚ ዓቕምና ዝፈቐዶ ጌርና ብሰላምን ብፍቕርን እዩ ውራይና ክሓልፍ ዘለዎም رابعي حمام وددرن محبراو ጸጥን እዚ ልምዲ እዚ ኣብ ሕብረተሰብና ሓደገኛ ውድድር ፈጢሩ ሎም ውራይ ክልተ ልቢ ወይ ክልተ ስድራ ተኣሰሩሉ መድረኽ ምዃኑ ተሪፉ መን ዝበለፀ ውራይ ገበረ እንታይ ዓይነት እኽላማይ ቀረበ ዝበሃሉ መድረኽ ረኣዩ ላይ ስምዑ ላይ ኮይኑሎም እዚ ድማ ነቲ ዓቕሚ ዘይብሉ ስድራ ትሕተ ሰበይ ከይርአ ዝብል ስምዒት ፈጢሩ ንርእሱ ኣብ ዘይተወፅኡ ዓዘቕቲ ወፃኢታት ከም ዘጥሕላ ይገብሮም እዚ ንሕብረተሰብና ካብቲ ንፁህ ባህሊ ዘውፅኦ ዘሎ ሕማም እዩ ገፋሕፋሕ ውራያት ንኻልኦት ደኻታትን ዓቕሚ ዘይብሎምን መንእሰያት ከም ዓብዪ ዕንቅፋት ይኾኖም ኣሎም ከም ናይ ክስቶ ክገብር እንተዘይክኢለስ ከመይ ገይረ ክምርዖ ዝብል ስግኣት ንብዙሓት መንእሰያት ካብ ሓዳር ከም ዝርሕቁ ይገብሮም እዚ ድማ ንባህሊ ምትሕግጋዝ ናብ ባህሊ ውድድርን ዕንወትን ይቕይሩ ኣሎም እዚ ስምዒት እዚ ሓደ ሰብ ሓጎስን ንምግላጽ ዘይኮነስ ንሰባት ክብርን ዓቕምን ከም ዘለዎ ንምርኣይ ዝገብሮ ምንቅስቓስ እዩ ውራይ ናይ ውልቀ ሰብ ወይ ናይ ስድራ ቤት ታሪክ ምዃኑ ተሪፉ ናብ ትርኢት ተቐይሩሎም ሎሚ ሰባት መርዓወይ ጥምቀት ክገብሩ ከለዉ ኣነ ብኸመይ ይሕጎስ ኣብ ክንዲ ዝብሉ ሰባት ከመይ ገይሮም ይርኡኒ ዝብል ሕቶ እዮም ዝቐድሞም እቲ ዝዕደግ ክዳን እቲ ዝቐረብ እኽለማይ እቲ ዝውዳእ ገንዘብ ንዓይነት ሓጎስ ዘይኮነስ ንዓይነት ስእልን ቪድዮን ዝዓለመ እዩ እዚ ስምዒት እዚ ንሰብ ብባህርያቱ ዘይኮነስ ብንዋታዊ ዓቕሙ ጥራይ ክምዘን ዝደፋፍኦም እቲ ካልኣይ ነገር ሓደገኛን ድማ ማሕበራዊ ህልኽ እዩ እዚ ማለት ምስ ካልኦት ሰባት ኣብ ዘይጠቅም ውድድር ምእታው ማለት እዩ ጓለ ከለ ኣብ ከም ዝበል ኣዳራሽ ካብ ትምርዓወት ጓለይ ከሜላ ኣብ ከም ትምርዖም ወዲ ከለም 10 መካይን ካብ ዓጀብኦ ወዲ ከሜሉ ክልተ ጥራይ ይኾናም እዚ ህልኽ እዚ ከም ሰንሰለት እዩ ሓደ ሰብ ሓደ ሓድሽ ነገር ምስ ተኣተወ እዚ ስዕብ ውራይ ካብኡን ላዕልን ምግባር ይጋደል እዚ ድማ ናይ ውራያት ወፃኢታት ብዘይ ገደብ ናብ ሰማይ ይደይበሎም እቲ ዘሕዝን ግን እዚ ህልኽ እዚ ኣብ መንጎ ሃብታማት ጥራይ ተሓፅረ ኣይኮነን እቲ ዓቕሚ ዘይብሉ ስድራ እውን ካብ ሰብ ትሕተ ኸይርአ ብዝብል ህልኽ ንብረቱ ሸይጡን ተለቂሑን ኣብቲ ውድድር ክሳተፍ ዝፅገም ኣሎም ህልኽ ሰላም ይኸልም ህልኽ ዕዳ ይወልድ ህልኽ ድማ ሓቀኛ ሕውነት የጥፍእ እዚ ዓይነት ኣካይዳ ነቲ ሓቀኛ መንነትናን ባህልናን የጥፍአሎም መርዓ ወይ ዝኾነ ውራይ ናይ ምርቓን ናይ ምስጋናን ግዜ እዩ ሕጂ ግን እቲ ምርቃት ረሲዖም ሰባት ኣብቲ ትርኢት ጥራይ ስለተተኮሩ እቲ ውራይ ነፍሲ ዘይብሉ ኮይኑ ይተርፍ ኣሎም ካብኡ ሓሊፉ እዚ ስምዒት እዚ ንሰባት ናብ ናይ ሓሶት ናብራ ይመርሖም ኣሎም ኣብ ቅድሚ ሰብ ዝደምቁ ኣብ ውሽጢ ቤቶም ግን ብዕዳን ብጭንቀትን ዝናውፁ ስድራ ቤታት ይበዝሑ ኣለዉ ንሰባት ክንጥዕም ክንብል ንርእስና ንምረራ ኣለና ንሰባት ንምሕጓስን ንምግራምን ተባሂሉ ዝግበር ውራይ ሓጎሱ ሓፂር እዩ ብዓቕምኻን ብቕሳነትን ትገብሮ ውራይ ግን በረኸቱ ንነዊሕ ዓመታት ይጸንሕ ካብ ረኣዩኒ ንበርኑ ድማ ይበልጽ كبرات سمعتنا بقفحفح ورايات الصعبو حدقنيا سعبيناتنا هنقلت سانحنا كابز قتيلنا دما كابزي عنا ولمدزي بخمين نوزا وراينا خا بخمي تركم زلو ما قد نحلفو از الصعب نتبتات كما مفتحي كنت كملو نخلينا يلنا بمحساب قريبنا يعلنا دقمنا نمكزتالكم نعدم قداماينا يتحساس بالوتيوم
مسرتاو لوطي كابت تحساسبا اي زجمر مرعوتي يخون ولدي قد من حانت معالت زوعل وراي محسابهم دحرت وراي زلو هيوات كميك خوني لهم كحبتي قبا اتي نداسن نمستن زوز متن ገንዘብ ንናይ ገዛ خراي ንቤት መግዝኢ ወይ ንናይ ንግዲ መበገስን ተወዒሉ እቲ ሓጎስ ንዘል ዓለም ይቕጽል ስለዚ ቀዳምነት ንጽባሕ ሃቦም وحد سب ملء حقوس كل زفلطن زي فلطن سب معدم قديت هاي كونن اتم بحق حقوس كاسكافلو ناي قربا سدرابيتن عارخون طايات تصويعهم ترجم زلوا كابرا مغباري كاليوم بأمايت زي كونس بعصات صوصر عدمات حس كاز جبر وراي نعدامي عرفتي نتعدم دما فلوي كبرن قربتن يهب صوت اغاش كان مقدال مالته صوت ايهات مقدال مالتيم كاب سبات انتي كبلو موصان عقم خامل العين اتزعابي جغننت عقمخا علليخا ازي اخلن مباليوم سبات حانت معالتي بلعو حانت معالتي زاربو دحريقن ننا بيتهم يمسخدو اتعدان تقمن جن مسبعلو رايز ترف سلازي نسبات نمحقواسيلنا نرأسنا بحدقاي نأتوم اتبعاق منا نقبرو نشتو راي زيادة برخة سلامنا اللوام حباراوين حفظ السبسم معنا ناي مرحتي قدان نزلوت ازي بوك اسط راي زمد سايكونان عبيت عدي مرحت هايماوتن محبراتن زمكفح ورياتي يأكل إلهم كزاربو لي قبام أبقالي كابيتات كم زرق زلهم وسأيد مرعاز قدبون بزيح عدمات وصلن وتسانتات درجة عدي ويمحبر السب محلاف نتي الدخان ما كاين أبراز زلو سدراويتن كاب كبين حراو السقطي يرحنو يوم كفرات سمعتنا ورحد الري انبلتا زنفحالون حاقوس الزرقالن وقتيوم إذا حاقوس الزقن ترقم كهلوان تغينون نصبح زخون سلام كهلو اللو مرعاه تمكات ويسميات كونه كالوريات مجلس فقرنبر مجلس هابتي كوني باللومن وراي بعاقمنا سلام نبيتنا يا أخلايو كابت دموع تريد اتي دموع نابرا يقدمنا بالنا نفانوكم عدلاويت مدد فيروس موسى مسفيد القبري وتينا صباح مدد نلبونا بخال أرستن عدلاوني هتقرب سلام